ኤርትራዊ ተቐዳዳማይ ናትናኤል ብርሃነ ሓደ ካብቶም ኣብ ቱር ደ ፍራንስ 2016 ዝሳተፉ ተቓደምቲ ክለብ ዳይመንሽን ዳታ ምዃኑ እታ ጋንታ ትማሊ ኣፍሊጣ። እታ ጋንታ ኣቐዲማ ዳንኤል ተኽለሃይማኖት ዝርከቦም ሽዱሽተ ተቓደምታ ከም ዝሳተፉ ኣፍሊጣ እኳ እንተነበረት፣ ነተን ዝተረፋ ሰለስተ ናይ ተሳታፍነት ቁጽሪ መነመን ይሽፍንወን ግና ገና ከይወሰነት እያ ጸኒሓ። ነዘን ሰለስተ ክፉታት ቦታት ሸውዓተ ተቓደምቲ እዮም ተሓጽዮምለን ቀንዮም። ኣብ መወዳእታ ድማ ዳይመንሽን ዳታ ናትናኤል ዝርከቦም ካልኦት ክልተ ተቓደምቲ ብምምራጽ፣ እቶም ንዓኣ ወኪሎም ኣብ ቱር ደ ፍራንስ ዝሳተፉ ትሽዓተ ተቐዳደምቲ ብወግዒ ኣመዝጊባቶም ኣላ። ኣብዚ ዓመት እዚ ንዳይመንሽን ዳታ ኣብ ቱር ደ ፍራንስ ካብ ዝውክልዋ ትሽዓተ ተቐዳደምቲ እቶም ሰለስተ ኣፍሪቃውያን ኮይኖም፣ ካብዞም ሰለስተ ድማ እቶም ክልተ ኤርትራውያን እዮም። እቲ ሳልሳይ ኣፍሪቃዊ ተቐዳዳማይ ደቡብ ኣፍሪቃዊ ያን ቫን በርግ እዩ። ኣብ ናይ ነጥቢ ውድድራት ቱር ደ ፍራንስ ደሓን ዝኾነ ውጽኢት ንምምዝጋብ ኣንቂዳ ዘላ ዳይመንሽን ዳታ፣ ኣብዚ ውድድር እዚ ንተቓደምቲ ማርክ ካቫንዲሽ፣ ማርክ ሬንሾው፣ ኤድ ቫደል ቦሰን ሃገን ከተሰልፍ እያ። ብዘይካ እዞም ኣቐዲሞም ዝተጠቕሱ ሓሙሽተ ተቓደምቲ፣ ሰርጂ ፓውሉስ፣ ስቲፍ ካሚንግስን በርናንድ ኤሰንን ንዳይመንሽን ዳታ ዝውክሉ ተቓደምቲ ክኾኑ እዮም። ብሃገራዊ ፌደሬሽን ቅድድም ብሽክለታ ኤርትራ ተወዲቡ ንሰለስተ መዓልታት ክካየድ ዝቐነየ ሻምፒዮን ቅድድም ብሽክለታ ኤርትራ 2016 ትማል ሰንበት ብዝተኻየደ ናይ ከተማ ውድድር ተዛዚሙ። ኣብቲ ናይ ትማል ሰንበት ቆራሪ ንግሆ ፈለማ ውድድሮም ዘካየዱ መንእሰያት ደቂ ተባዕትዮ ተቓደምትን ዓበይቲ መንእሰያትን ደቂ ኣንስትዮ ተቓደምቲ እየን። ናይ ሎሚ ዓመት ሻምፒዮን ኤርትራ መድረኽ ሓንቲ ዙርያ 6.67 ኪሎ ሜትር ዝሸፈነ እዩ ድማ ዝነበረ። እቲ ካብ ባሕቲ መስከረም ተበጊሱ ብጎደና ዓወት ኣቢሉ ናብ ዓቐበት ፎርቶ ዝደየበን ቀጺሉ ድማ ብእንዳ ሚካኤል ቤተ ክርስቲያን ዝወርድ ዝነበረ ውድድር ካብ ሰዓት 6 ጀሚሩ እዩ ኩሉ ኣፍቃሪ ስፖርት ናብቲ ናይ መወዳደሪ ቦታ መን ኮን ዕዉት ሻምፒዮን 2016 ይኸውን ንምፍላጥ ካብ ዝተፈላለየ ቦታት ክውሕዝ ጀመረ። ትሕቲ 23 ዓመት ደቂ ኣንስትዮ ነቲ ከካይድኦ ዝተወሰነለን ሸሞንተ ዙርያ ማለት 53.12 ኪሎ ሜተር ዝሸፈነ ውድድር ካብቶም ብተመክሮን ዕድመን ዝበልጸን ከይተፈላየን ንውድድረን ፈጺመን። ነቲ ዝነበረ ዛሕሊ ተጻዊረን ድማ ንኹሉ ጉዕዞታተን ብዓወት ክዛዝሞ በቒዐን። ንፈለማ እዋን ዝተሰርዐ ቦታ ናይ ውድድር ድማ ከምቲ ሓደሽቲ ምዃነን ከይተጋየሸን ብዘይ ዝኾነ ጸገማት ዝድይብኦን ዝወርዶን ነይረን። ነቲ ዝተመደበ ዙርያ ድማ ኣብ መወዳእታ ኣድያም ተስፋኣለም ካብ ጋንታ ዓራግ ቀዳመይቲ ኮይና ክትዛዝሞ እንከላ፣ ጽገ ፍጹም ካብ ጋንታ ጋላ ነፍሕን ኣርሴማ ግርማይ ካብ ጋንታ ደንደን ድማ ስዒበንኣ ካልኣይትን ሳልሰይትን ኮይነን ኣትየን። ጽቡቕ፣ ብጣዕሚ ጽቡቕ ነይሩ። ሓጎስ ኩላትና ኸኣ። ውድድር እኳ ኣዝዩ ሓያል ውድድር እዩ ነይሩ። ትማሊ ኣጋጣሚ ኮይኑ ብኮ ገይረ ክሮኖ ሕኒ ሒዘ እየ ኣትየ ኸኣ። ዓበይቲ ደቂ ኣንስትዮ 79.68 ኪሎ ሜትር እየን ሸፊነን። እዚ ማለት 12 ዙርያታት ይኸውን ኣሎ ማለት እዩ። ነቲ ዝተወደበለን ርሕቀት ድማ ከም ማይ ሰተየኦ። ብፍላይ ጋንታ ዓራግን ጋላ ነፍሕን ዘርኣዮ ምፍጣጥ ነቲ ጸወታ ሰሓብነት ከም ዝህልዎ ገይርዎ እዩ። ውድድር ክዛዘም ውሑዳት ደቓይቕ ኣብ ዝተረፈሉ ድማ ኩለን ጋንታት ነቲ ዓቂበንኦ ዝጸንሓ ሓይለን ብምውጻእ ንናይ መዛዘሚ ሕንጻጽ ንምርጋጽ ሓያል ርብርብ ገበራ። ዮሃና ዳዊት ካብ ጋንታ ጋላ ነፍሒ ድማ ንመቀዳድምታ በሊጻ ቀዳመይቲ ዕውቲ ክትከውን በቒዓ። ኣለም በየነ ካብ ጋንታ ጋላ ነፍሕን ብስራት ገብረ መስቀል ካብ ጋንታ ጋላ ነፍሕን ድማ ስዒበንኣ ንናይ መዛዘሚ ሕንጻጽ ረጊጸን። ውድድር ጽቡቕ ነይሩ። ከም ተጻዊትና ንፈልጥ ኢና፣ ነዊሕ ነይሩ። ግን ኣብዚ ብዙሕ ስካቶታት ተፈቲኑ ማለት እዩ። ብድሕሪ እዚ ሰለስተ ሰብ ቆሪጽና፣ ኣብዚ እውን ከይድና ኣብ ዓወት ብምብጽሐይ ኣዝየ ሕጉስ እየ። ብጋንታናስ ኣዝየ ሕጉስ እየ። ኣብ ትማል ዝነበረሉ ክሳብ ራብዐይቲ። ድሕሪ እዘን ክልተ ጉጅለታት ደቂ ኣንስትዮ ውድድሮም ዘካየዱ ናይ ማእከሎት ደቂ ተባዕትዮ እዮም። ውድድሮም ብናይ ምሙላቕ ፈተነታት ማሚቑ ዝወዓለ ኮይኑ፣ ነቲ 17 ዙርያታት ማለት 112.88 ኪሎ ሜትር ብፍጥነት ጀሚሮም ብፍጥነት እዮም ዛዚሞሞ። ካብ ፈለማ ድማ ዝተፈላለየ ናይ ምሙላቕ ፈተነታት ተተንጸባረቐ፣ እተን ዝነበራ ጉጅለታት ይእከባን ፋሕ ድማ ይብላን ብምንባረን ዝነበረ ሃዋህው ኣዝዩ መሳጢ ኮይኑ እዩ ሓሊፉ። ኣብ መወዳእታ ፊሊሞን መብራህቱ ካብ ጋንታ ደንደን ንመወዳድርቱ በሊጹ ቀዳማይ ኮይኑ ክዕወት እንከሎ፣ ዓወት ሃብቶም ካብ ጋንታ ኣስፔኮን ሜሮን ገብረ የሱስ ካብ ጋንታ ደንደን ድማ ካልኣይን ሳልሳይን ኮይኖም ንውድድሮም ዛዚሞም። ኣብዚ ናይ ትሕቲ 19 ዓመት ውድድር ሓዳስ ጋንታ ደንደን ክልተ ካብ ተቐዳደምታ ምስ ብሉጻት ሰለስተ ከተዕውት ስለዝኸኣለት ነቲ ፈላም ጉዕዞኣ ሓያል ሞራል ሰኒቓትሉ ኣላ። ዝተዋህበና ናይ ኣሰልጣንና መምርሒ ማለት እዩ። ኣነ ኣብ መወዳእታ ስካውቶ ገይረ ሃዲምና ነርና ምስ ተሓወሰት። በታ ሃደምናያ ከሎ ቀፂለ እያ በይነይ። ክልተ ጀሪረ ኣነ በይነይ። ብኣ ክዖ ተላኺለ ማለት እዩ። ጽቡቕ፣ እቲ ጸወታ ካብ ኣጀማምሩ ሒዙ ብጣዕሚ ጽቡቕ እዩ ነይሩ ጀማምሩ። በቲ ዝረኣናዮ ጽቡቕ ጸወታ ኸኣ ናብቲ መወዳእታ ሒዝናዮ ዝኣተና ስልቲ ንምትግባሩ ኸኣ ብጣዕሚ ደሐጉስ እዩ። ቀጺሎም 25 ዙርያ ማለት 166 ኪሎ ሜተር ንምሽፋን ኣብ ናይ መበገሲ ሕንጻጽ ዝተረኽቡ ዓበይትን ናይ ትሕቲ 23 ዓመት ተቐዳደምትን እዮም። እዚ ውድድር እዚ ብዙሕ ፈተነታት ዝተረኣየ ኮይኑ፣ ካብ ፈለማ ውድድር ምጅማሩ ተቐዳደምቲ ብሓባር ንንውሕ ዝበለ ጉዕዞ ድሕሪ ምኻድ ግን ውድድር ሸውዓተ ዙርያ ኣብ ዝተላዕለሉ በረኸት የማነ ናህሩ ብምዝያድ ሃዲሙ። እንተኾነ ንምምላቕ ናይ በረኸት የማነ ብደቂቕ ክከታተል ዝጸንሐ መኽሰብ ደበሳይ ናይ ክለብ ዳይመንሽን ዳታ ብቕጽበት ሰዓቦ። ካብ ግዜ ናብ ግዜ ድማ ዝነበረት ዓባይ ጉጅለ ክትመቓቐል ጀመረት። ኣብ 10ይ ዙርያ እውን ለውጢ ተራእየ። ኣብ ቀዳመይቲ ጉጅለ ሜሮን ኣብርሃም ናይ ክለብ ኤሪተል፣ ተስፋይ ምሕረተኣብ ናይ ኤሪተል፣ ዮሃንስ ተስፋይ ናይ ኤሰምበል፣ ኣማኑኤል ጸጋ ናይ ክለብ ሰምበል፣ መሓር ተስፋጽዮን ናይ ክለብ ኣስፔኮን ከምኡውን ኣማኑኤል ገብረእግዚኣብሄርን መኽሰብ ደበሳይን ናይ ክለብ ዳይመንሽን ዳታ ዝርከብዋ ሓዳሽ ጉጅለ ተፈጥረት። ቀዳመይቲ ጉጅለ ካብ ግዜ ናብ ግዜ ፍጥነት ኣብ ምውሳኽ ምስታ ካብ ድሕሪት ዝነበረት ዓባይ ጉጅለ ዝነበራ ፍልልይ ኣብ ሓደ እዋን ናብ 1 ደቂቕን 4 ካልኢትን ኣደይበቶ። እንተኾነ ምስ ግዜ ዳሕረወይቲ ዓባይ ጉጅለ ካብ ድቃሳ ተበራበረት። ብዳንኤል ተኽለሃይማኖት እንዳተቐለሰት ድማ ነቲ ፍልልይ ከተጽብብ ጀመረት። እዚ ኩነታት እዚ ነታ ኣብ ቅድሚት ዝነበረት ዓባይ መራሒት ጉጅለ ንሓድሕዳ ከም እትፈታተን ዝገበረ ነበረ። ከም ውጽኢት ናይዚ ድማ እታ ሸውዓተ ተቐዳደምታ ሒዛ ዝነበረት ጉጅለ ትፍንጣሕን ትእከብን ነበረት። ዳሕረወይቲ ጉጅለ ብዝተፈላለዩ ተቐዳደምቲ እናተቐለሰት ኣብ መወዳእታ ነቶም መሊቖም ዝወዓሉ ተቐዳደምቲ ኣርከበቶም። ግዜ ከይወሰደ ድማ ዳንኤል ተኽለሃይማኖት ናህሪ ብምውሳኽ ኣብ ከባቢ ባሕቲ መስከረም ክሞልቕ ፈተነ። ግና ኣሮን ደብረጽዮን ብቐሊሉ ዝገድፎ ኣይነበረን። ዳንኤል ዳግማይ ኣብ ከባቢ ዓቐበት ፎርቶ ኣብ ዝበጽሕሉ ኣስናን ብሽክለትኡ ብምቕያር ንኹሎም መወዳድርቱ ገዲፍዎም ክድይብ ጀመረ። ዓባይ ጉጅለ ብሓባር ተሳልያ ቀስ ኢላ ንዓቐበት ፎርቶ ክትድይቦ ከላ፣ ዳንኤል ግና ብፍጥነት ምድያብ ማሕዲጎም ተዓዝረ። ፍጥነቱ ካብ ግዜ ናብ ግዜ ብምውሳኽ ድማ ፍልልዩ ኣግፍሐ። እዚ ኩነታት እዚ ነታ ዳሕረወይቲ ጉጅለ ፋሕፋሕ ከም እትብል ገበራ። ከም ውጽኢት ናይዚ ድማ እታ ክልተ ካብ ኤሪተል ሰለስተ ድማ ናይ ዳይመንሽን ዳታ ሓቒፋ ዝነበረት ጉጅለ ድሕሪ ዳንኤል ከም ካልኣይቲ ጉጅለ ቆመት። እንተኾነ ንዳንኤል ከተርክቦ ኣይከኣለትን። ዳንኤል ድማ ብዘይ ዝኾነ ስክፍታ ንደወል ድሕሪ ምስማዕ ብዘገምታ ብምጉዓዝ ሻምፒዮን ኤርትራ 2016 ክኸውን በቒዑ። ካብ ዓባይ ጉጅለ ዝመለቑ ድማ መትከል እዮብ ካልኣይ ደረጃ ክሕዝ እንከሎ፣ ሚካኤል ሃብቶም ናይ ክለብ ኤሪተል ድማ ሳልሳይ ደረጃ ሒዙ ንውድድር ፈጺሙ። ካብ ትሕቲ ዕድመ 23 ድማ መርሃዊ ቅዱስ ካብ ክለብ ዳይመንሽን ዳታ ተዓዋቲ ኮይኖም። ወዲ ጋንትኡ ኣማኑኤል ገብረእግዚኣብሄርን ክብሮም መሓሪ ናይ ክለብ ኤሪተልን ድማ ተኸቲሎሞ ንናይ መዛዘሚ ሕንጸጽ ረጊጾም። ኣብ መወዳእታ ድማ ዕዉታት ዝተዳለወሎም ሽልማት ካብ ኢድ ሚኒስተር ፓብሊክ ወርክስ ኣቶ ኣብርሃ ኣስፍሃን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ተቐቢሎም። ኣማኑኤል ገብረእግዚኣብሄር ካብ ዳይመንሽን ዳታ፣ ሳልሳይ ክብሮም መሓሪ ካብ ክለብ ኤሪተል። ጣቕዒት ጌርና ነሰንዮም ሻምፒዮን 2016 ዕዉታት። Winner is Daniel Teklehaimanot, second is Metkel Eyob, third 16። ሓጎስ ኩልና፣ እዚ ናተይ ሓጎስ ጥራይ ኣይኮነን፣ ናይ ምሉእ ህዝቢ ኤርትራ ሓጎስ እዩ ሎመዓልቲ። I think ንኩሎም ተቐዳደምቲ፣ ኣሰልጠንቶም፣ ኩሉ ኣባላት ፌደሬሽንን እዚ ኩሉ ህዝቢ ከም ዝትሪኦ ምሉእ ምስጋና የቕርበሉ ማለት እዩ። ስለዚ እዚ ዓወት እዚ ናይ በይነይ ዓወት ኣይኮነን፣ ብፍላይ ናይ ሎመዓልቲ ማለት እዩ። ንስኻ ከም ፕሮፌሽናል ተቐዳዳማይ እዚ መወዳደሪ ቦታ ክሳብ ክንደይ በዳሂ ነይሩ ኢልካ ትግምት ወይ ክሳብ ክንደይ ፈላልይኩም ነይሩ እስከ? እወ፣ ናይ መወዳደሪ ቦታ ብርግጽ ናይ ብሓቂ በዳሂ እዩ። ኣወዳድራና ወይ ከዓ ኣጸዋውታና ግን ቁሩብ ፍልይ ይብል እዩ። ምኽንያቱ ኩሎም ህንጡይነት ኣለዎም። ኣብ ድሕሪ ሓደ ንፉዕ ዝበሎ ተቐዳዳማይ ክጻወቱ ዳሕራይ ንዕኡ ኣታክ ምግባር ጥራይ እቲ ስራሕ ይኸውን ማለት። ስለዚ እቲ ሓደ ተቐዳዳማይ ወይ ከዓ ኣርባዕተ ሓሙሽተ ተቐዳደምቲ ናይ ዝተፈላለያ ጋንታታት እውን ሙሉእ ሙሉእ ክቆጻጸርዎም ኣይክእሉን እዮም ማለት እዩ። ናይ ውሽጢ ሃገር ተቐዳደምቲ ናይ ብሓቂ ንፉዓት እዮም፣ ግን ቁሩብ እቲ ብስለት እንታይ ሽሙ ቁሩብ የብለና ማለት እዩ። እቲ ህንጡይነት ሲ ልክዕ ህርፋን ኣለዎም ንኽዕወቱ ወይ ከዓ እቲ ተዓወት ጥራይ ግን እኹል ኣይኮነን። ዋላ እቲ ሕንጻጽ ዝረጊጸሞ እቲ ጸዋውታ ይኹን እቲ ካልእ ካልእ ግን ናይ ብሓቂ ክመዝኖም ክኽእል ኣለዎ። እቲ ምናልባት ህዝቢ እውን የስክረካ እዩ፣ ነናቱ ቲፎዞ ተቐዳዳማይ ኣለዎ። ስለዚ ንዕኡ ከይረኣዩ ንመጻኢኦም ክርእዩ እዩ ዝትምነ ማለት እዩ። ካብቲ ዝተኻየደ ሰለስተ ኣርባዕተ ዓመታት ዋላ እቲ መወዳደሪ ቦታ ዋላ እቶም ተወዳደርቲ ዋላ እቲ ኪሎ ሜተራት ፍልይ ዝበለ ነይሩ። ብኡ መንፅር ፍልይ ስለ ዝበለ ቁሩብ እቲ ናይ ምውድዳር መንፈስ ነይሩ። ስለዚ ብጣዕሚ ሓያል ውድድር እዩ ነይሩ ሎሚ። ሕራይ ክልተ ግዜ ኢኻ ትማሊ ናይ ክሮኖሜተር ወሲድካ፣ ሎሚ ድማ ናይ ጽርግያ ወሲድካ። እስከ እንታይ ዓይነት ብቕዓት ወይ እንታይ ዓይነት ልምዲ ኢኻ ጌርካ፣ እንታይ ዓይነት ምድላዋት ኢኻ ጌርካ፣ ብፍላይ ዘተኮርካዮ ንሰብ ንገረና። እቲ ሓቂ ክዛረብ ድሕሪ ጂሮ ኢታሊ ኣብ ናይ ተዛነየ ዘለኹ ብዙሕ ስፐሲፊክ ትሬን ኣይገበርኩን። ስለዚ ኣብ ሪካቨሪ ስለ ዘለኹ ጥራሕ በዚ ናይ ሎማዓንቲ ከማን ጽቡቕ ሞራል ገይረ ኣለኹ፣ ጽቡቕ ሪካቨሪ ገይረ ኣለኹ። ስለዚ ነዚ ዝቕጽል ትሬን ብጣዕሚ ሞራል ገይረ ኣለኹ ማለት እዩ። ናይ ሎሚ ጸወታ እስከ ንስኻ ምስ ሒዝካዮ ዝመጻኻ ቅዲ እስከ ተንትነለይ፣ እንታይ ይመስል? እወ፣ ልክዕ እቲ ቅዲ ካብቲ ንማልያኻ ኢኻ ኩሉ ሻዕ ትጻወት። ስለዚ እታ ዳይሜንሽን ዳታ ትበሃል ክንጻወት ነርና ብሰለስተ ተቓደምቲ። ስለዚ እቲ ቴክኒክ ቀንዲ ዋላ እንዳኢል ዋላ ተኾነ ግን ካባና ትሓልፍ ስለ ዘይብላ መትከል ዝበዝሐ ኦፖርቹኒቲ ረኺቡ ነይሩ፣ ዳርጋ 80%። ስለዚ ብዙሕ ኣብ ኮንትሮል ንገብር ነርና። ዋላ ኣብታ ዝሃደመት መሊሱ ምስ ካልኣዩ ሰለስተ ርእሱ እውን ሃዲሙ ነይሩ። ስለዚ እቲ ዝበዝሐ ዕድል ዝነበረ ብዙሕ ኣብዚ ናትና ስራሕሲ ብዙሕ ኣይነበረን ማለት እዩ። ንዑ ስለ ዝኾነ ብጣዕሚ ጽቡቕ ኦፖርቹኒቲ ነይሩ። ድሕሪ ምዝዛም እቲ ውድድር ሓፈሻዊ መብርሂ ንክህበና ንሓላፊ ቴክኒክ ሃገራዊ ፌደሬሽን ቅድድም ብሽክለታ ኤርትራ ኮሚሽነር ናይቲ ውድድር መምህር ሳምሶም ሰለሙን ድቢ ኣዘራሪብናዮም ነይርና። እዚ ዓመታዊ ዝካየድ ኮይኑ ኣብ ዝሓለፈ ጥሪ ማለት እዩ፣ እቲ ፕሮግራም ናይ 2016 ውድድር ንኩለን ዞባታት ብማዕረ ካብ 2016 ኣትሒዝና ፕሮግራም ሰዲድና ማለት እዩ። ኣብ ጥሪ ከምኡ ለማልና ኣብ ሰለስተ ወርሒ ሰለስተ ወርሒ እናተኣከብና ኣብ ሰነ መፂና ማለት እዩ። ስለዚ ብሓፂሩ ክንሪኦ ከለና ነዚ ውድድር እዚ ከቢድ ምድላዋት ተገይርዎ ንዞባታት ንኩለን ዞባታት ዘሳትፍ ኢልና። ኣጋጣሚ ግን ከም ዝሪኦ ዘለና ኮንፎርም ገይረን ብምሉእን ዞባታት ብጀካ ዞባ ደቡብ ካብ መጀመርያ ኣይተሳተፍና ኢሎም። ዞባ ደቡብ ኣብ ቀይሕ ባሕሪ መልሲ ይሃቡናን። እተን ሰለስተ ዞባታት ግን ፈርስት ኢንትሪ ሰከንድ ኢንትሪ ገይረን ኣይመፃን ኣብ ሰዓትን ዕርበትን ማለት እዩ። እቲ ብልጭኡ ሓደ ኣብ ዝሓለፈ ብኤዛቤላ ዘምሃረትና ናይ ኮሚሽነር ነይሩ። ኣብቲ ኮሚሽነር ተምሃርናዮ ብፅፉፍን ብፅፉፍን እያ ምሂራትና ንሳ። ካብቲ ዝተምሃርናዮ ኣብ ተግባራዊ ክነርእዮ መጀመርያ ኣብዛ ናይ ብሩህ ተስፋ ብጥሪ ዘካየድና ነይራ ፅፈት ኣርኢና። ብዝበልፅ ካብኡ ተማሂርና ርኢና እቲ ዝመሃረትና ሪቫይዝ እናገበርና ነዚ ውዳቤ እዚ ክነሓይሎ ክኢልና። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማል ሰንበት ኣብ ስታዲየም ኣስመራ ቀጺሉ ውዒሉ። ቀይሕ ባሕሪ ብገፊሕ ክትዕወት እንከላ ኣዱሊስ ምስ ኣስመራ ቢራ ብዘይ ሸቶ ተፈላልያ። ኣቐዲመን ግጥመን ዘካየዳ ጋንታት ኣስመራ ቢራን ኣዱሊስን እየን ነይረን። ኣብዚ ሚዛናዊ ዝነበረ ግጥም ብወገን ክልቲኤን ጋንታት ኣዝየን ብዙሓት ኳዓሳሱ ንሸቶ ንምልዋጠን ብዙሕ ግዜ ይፍትና እኳ እንተነበራ፣ ብቐሊሉ ግና ኩዕሶ ምስ ስኪዐት ከዋህዳ ብዘይምኽኣለን ንውጽኢት ናብ ረብሐን ንምቕያር ዝተጸገማን ኮይኑ ሓሊፉ። ኣብዚ ግጥም ኣስመራ ቢራ ሓሓሊፋ መጥቃዕቲ ከተካይድ እንከላ፣ ኣዱሊስ ድማ ሓላው ውልዳታን ተኸላኸልታን ፍጹም ዝልከፉ ብዘይምንባሩ፣ እቲ ግጥም ብዘይ ሸቶ ብናይ ሓባር ዓወት ክዛዘም ተገዲዱ። ድሕሪዚ ቀይሕ ባሕርን ኩባንያ ሰምበልን እየን ተጻዊተን። ጸወታ 9 ደቂቕ ኣብ ዝተላዕሉ ተጻወቲ ቀይሕ ባሕሪ ንዝረኸባ ኩዕሶ ሓያል ፈተነ ገይርዋ። ኩዕሶ ግና ሸቶ ክትኮነሉ ኣይከኣለትን። ጸወታ ብኸም ዝተገልጸ እናቐጸለ ከሎ ግን ኣብቲ ግጥም ሕልፍ ሕልፍ ኢላ መጥቃዕታት ተካይድ ዝነበረት ሰምበል ኣብ 43 ደቂቕ ብመንገዲ ዓወት ብርሃን ኣቢላ መሪሕነት እተትሕዛ ሸቶ ተመዝጊባ። ቀይሕ ባሕሪ ዋላ እኳ ነታ ዝተመዝገበታ ሸቶ ንምሕዋይ ዋላ እኳ ብዙሕ ጻዕርታት ተገበረት፣ ብቐሊሉ ግና ከተሕውያ ኣይከኣለትን። ሰምበል ድማ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ቀይሕ ባሕሪ ነታ ዝተመዝገበታ ሸቶ ንምሕዋይ ብዙሕ ሃሊኻ። ዋላ እኳ ኣብ 50 ደቂቕ ኩዕሶ ናብ ናሆም ሓድጉ ብምልኣኽ ፈተነ ተገበረት፣ ብቐሊሉ ግን ክትልውጥ ኣይከኣለትን። እንተኾነ ግን ጸኒሓ ኣብ 57 ደቂቕ በቲ ሕልፍ ሕልፍ ኢሉ ፈተነ ክትገብር ዝነበራ ኣጥቃዕያ ናብ ዓንዲ ቢላ ማዕረ ክትገብራ ሸቶ ረኸበት። ብዘይካዚ ኣብ 78 ደቂቕ ቀይራ ካብ ዘሰለፈቶ ዓብዲ ኢብራሂም ኣብ መበል 85 ተወሳኺን ግዜን ካብ ፍጹም ሃይለ ሚካኤል ድምር ኣርባዕተ ሸቶታት ብምምዝጋብ 4-1 ተዓዊታ ወጺኣ። ኣብዚ ግጥም እዚ ሰምበል ንሓያል እንዳታ ብቀይሕ ካርድ ከሲራቶ እያ። ኣብ ከተማ ደቀምሓረ ንዝኽሪ ገዲም ተጻዋታይ ነፍስሄር ክብሮም ግደይ ቢዓ ክሰላሰል ዝቐነየ ግጥማት ኩዕሶ እግሪ ጋንታት ፍቕሪ ተዓዋቲት ዋንጫ ጥዕና ኮይና። ኣብ መንጎ ሰለስተ ጋንታ ጥዕና ክካየድ ዝጸንሐ ናይ ክልተ ዙርያ ግጥማት ኩዕሶ እግሪ ኣብ ከተማ ደቀምሓረ ትማል ሰንበት ተዛዚሙ። ኣብቲ ንዝኽሪ ነፍስሄር ስፖርታዊ ክብሮም ግደይ ዝተኻየደ ውድድር ጋንታ ፍቕሪ ንጋንታ ሕውነት 2-1 ብምርታዕ ተሸላሚት ዋንጫ ኮይና። ነፍስሄር ክብሮም ግደይ ኣብ ከተማ ደቀምሓረ ምስ ጋንታት ፈንቅልን ሬድስን ዝተጻወተ ክኸውን ከሎ፣ ኣብ ፈደሬሽን ኩዕሶ እግሪ ከም ኣቦ ወንበር ሕርይቲ ጋንታ ደቀምሓረ ኮይኑ ዕዙዝ ተራ ከም ዝተጻወተን ብተወሳኺ ድማ ኣብ ምምስራት ጋንታት ጥዕና ኣበርክቶ ዓቢ ከም ዝነበረ ይግለጽ። ክለብ ስፖርት ጸጸራት ነባሪ ሆላንድ ካብ ዝኾነ ኤርትራዊ ኣቶ ሃብተዝጊ ገብረ መድህን ስፖርታዊ ንዋት ሓገዝ ረኺባ። ኣብቲ ብ24 ሰነ ኣብ ቤት ጽሕፈት ምምሕዳር ንኡስ ዞባ ጸጸራት ዝተኻየደ ናይ ምርኻም ስነ ስርዓት፣ ኣካየድቲ ስራሕ ምምሕዳር ኣቶ ጸጋይ ኤልያስ፣ እቲ ዝተዋህበ ሓገዝ ን10 ጋንታት ዘገልግል ማልያን ሓጺር ስረን ከምኡውን ንሰለስተ ጋንታት ዝኸውን ምሉእ ቱታ ላዕልን ታሕትን ምዃኑ ጠቒሱ። ስለቲ ተገዳስነት እቲ ነቲ ንዋታዊ ሓገዝ ዘበርከተ ዜጋ ኣመስጊኑ። ጸሓፊ ክለብ ስፖርት ጸጸራት ኣቶ ሰለሞን ስዩም ብወገኑ፣ ነቲ ዝተበርከተ ሓገዝ ድሕሪ ምምስጋን፣ እቲ ንዋታዊ ሓገዝ ኣብ ሓፈሻዊ ስፖርታዊ እታ ክለብ ዓቢ ኣበርክቶ ክህልዎ ምዃኑ ገሊጹ። ነቲ ሓገዝ ዘበርከተ ኣቶ ሃብተዝጊ ገብረ መድህን ብወገኑ፣ እቲ ዝገበሮ ሓገዝ ምስቲ መንግስቲ ሓፈሻዊ ንጥፈታት ስፖርት ንምሕያል ዘካየዶ ዘሎ ጻዕሪ ከም ዘይነጻጸር ድሕሪ ምግላጽ፣ ብዓቕሙ ዝገበሮ ኣበርክቶ ግን ሕልናዊ ዕግበት ዝፈጥረሉ ምዃኑ ተዛሪቡ።